ዋላ እኳ ዝተወለድኩሉ ኣብ ኤርትራ እንተኾነ፣ ኣነ ኣብ ኢትዮጵያ እየ ዓብየ። እዚ ማለት ክሳዕ እቲ ኣብ ኮሌጅ ኣትየ ካብ ስድራይ ዝፍለየሉ እዋን፣ ኣነ ኣብ ኣዲስ ኣበባ ኣብቲ ማእከል ከተማ እየ ዝነብር ነይረ። ንስድራ ቤተይ ኣዝየ ልዕሊ መጠን እየ ዘፍቅሮም። ብፍላይ ከኣ ኣደይ ንዓይ ዘይትኾነለይ ነገር የብላን። ሓደ ግዜ ኣብ ህይወተይ ዘጋጠመኒ ከዕልለኩም። ካብ ቤት ትምህርቲ ተፈዲሰ ብሓደ ቁልቁለት መንገዲ ይኸደልኩም። ኣብ ኣፈይ ቢሮ ነይርኒ። ብኡ ኸኣ እንዳጎየኹ ከለኹ እምኒ ይዕንቅፈኒ እሞ እቲ ቢሮ ናብ ኣፈይ ይኣቱ። ኣብ ጎረሮይ፣ ብድሕሪኡ ኸኣ ናብቲ ደስተንፍሰሉ ናይ ሳምቡኤይ መተሓላለፊ ናብኡ ይሽከል። ኣነ እዚ ነገር እዚ ናይ ንእሽተይ ነገር ኮይኑኒ ድዩ ዋላ ሓንቲ ዘይርድኣኒ። ማለት ክኣቱ ከሎ ዋላ እኳ ተበኸኹ፣ ግን ሕጽረት እስትንፋስ ይገብረለይ ከም ዘሎ ደኣ እምበር እቲ ቢሮ እቲ ኣብ ውሽጠይ ከም ዘሎ ዋላ ሓንቲ ይርድኣንን እዩ። በዚ ኸኣ ኣደይ እታ ኩሉ ነገረይ ናብ ሕክምና ትወስደኒ። እዚ ናተይ ስቅያት እንዳረኣየት ከብዳ ምግባር ኣብይዋ ደኣ እምበር ሓለፋ ገንዘብ ስለ ዝነበራ ዘይኮነስ ናተይ ስቅያት ክትርኢ ስለ ዘይደለየት እያ። ኣብቲ ሽዑ ሰዓት ግን ከምዚ ናይ ሕጂ ሕክምና ከምኡ ኣይነበረን። እተን ዝነበራ ፍሉጣት እየን፣ ካብ ሰለስተ ኣርባዕተ ኣይበጽሓን እየን። ናብኡ ትወስደኒ፣ እቲ ሓደ ሓኪም ናብቲ ሓደ ሆስፒታል ሰደኒ፣ እቲ ሓደ ሆስፒታል ከኣ መሊሱ ናብቲ ሓደ ሓኪም ይሰደኒ። ብኸምኡ ክብል ክሳዕ 3 ወርሒ ኣብ ውሽጢ ምስትንፋሰይ እንዳኸልኣኒ ይነብር ነበርኩ። ካብዚ ሰዓት እዚ ድማ እየ ዓይነት ኣስተናፍሳይን እቲ ካብ ኣፈይ ዝወጽእ ሽታ ንሰባት ናባይ ከቕርቦም ዘይኮነስ ካባይ ከርሕቖም እዩ ክኢሉ። ኣደይ ነዚ ኩሉ ነገራት ኣብ ልባ ጸይራ ኩሉ ሳዕ ሓቒፋትኒ ኣማሚቓትኒ እያ ትሓድር። ነዘን ኣዋርሓት እዚኤን ምስ ወዳእኹ ሓደ ዶክተር ብኣምላኽ ንረኽቦ እሞ መጥባሕቲ ክትገብር ኣለካ ይብለኒ። ኣደይ በዚ ሰንቢዳ እንታይ ማለት እዩ መጥባሕቲ ደኣ እንታይ ዶ ኮይኑ ዝወደይ እያ ትብል። ምኽንያቱ እቲ ቢሮ ኣብ ውሽጠይ ከም ዘሎ ስለ ዘይትፈልጥ። ዝሓልፎ ኣነ እየ ዝፈልጦ ነይረ። ቃንዛ፣ ስቓይ፣ ኩሉ ነገር ተሓዋዊስኒ እንታይ ከም ዝገብር ይጠፍኣኒ ነይሩ። ብኸምዚ ኸኣ እቲ መጥባሕቲ ይግበረለይ እሞ ነደይ ከምዚ ይብልዋ፣ እዚ ቆልዓ እዚ እቲ ቢሮ ብኸቢድ ማሰይ ተሃስይዎ ስለ ዘሎ እሞ ኸኣ ነዊሕ ግዜ ስለ ይተራእዮ፣ ነዊሕ ግዜ ስለ ምስኡ ዝገበረ ቁርብተይ ሕበጥ መሳሊ ይርኢ ኣለኹ። እዚ ኸኣ ናብ ካንሰር መቃልዖ ነይሩ። ቁርብተይ ተዝጸንሕ ነይሩ በቃ እዛ ካንሰር ትበሃል ምስ ለገበቶ ብምባል ነደይ በቲ ዘረባ ክድህላ ጀመረ። ኣጆኺ፣ ኣነ ንምድሃል ኣይኮንኩን ዝዛረበኪ ዘለኹ፣ ግን እቲ ሓበሬታ እየ ዝነግረኪ ዘለኹ። ቁርብተይ ተዝጸንሕ ነይሩስ ምተቓልዐ ነይሩ እዚ ቆልዓ እየ ማለት እየ እምበር ንኻልእ ኣይኮንኩን። ሕጂ ናብ መጥባሕቲ ክፍሊ ክነእትዎ ኢና ብምባል ናብ መጥባሕቲ ክፍሊ ሒዞም እናኣተዉ፣ ካብኡ ኸኣ መደንዘዚ ወጊኦም ስርሖም ዝጀመሩ። ኣነ በቃ የዒንተይ ሰለምለም ጥራሕ እየ ዘብሎ፣ ወላ ሓንቲ ይርድኣንን እዩ። እቲ መጥባሕቲ ገይሮምለይ ከኣ ብዕዉት ተዛዚሙ። ኣምላኽ ረዲእኒ ኣለኻ ኢልኒ። ሕጂ ነለኩም ከማን ይትርኸልኩም ኣለኹ። ኣደይ ብዘይ ናይ ኣቦይ ሓገዝ እያ የዕብያትና። እዚ ማለተይ ስርሓ ኣዝዩ ዓቢ ስለ ዝኾነ ዘይኮነስ ናይ ጽሬት ገዛ እንዳወልወለት እያ ኣዕብያትና። ኣብዚ ግዜ እዚ ኸኣ እየ ኣነ እዚ ኩሉ ጸገም ኣምጺኤላ ዘለኹ። ካበይ ክትከፍሎ እያ እንዳበልኩ ግን ኣደ ጥዕምቲ እያ። በቃ ካብ ዘምጸት ኣምጺኣ ህይወተይ ኣድሒናትኒ ኣላ ኢለ ነደይ ኩሉ ሳዕ እየ ዘመስግና። ብጣዕሚ እየ ኸኣ ዘፍቅራ። ኣቦኻ ንዓኻ ምስ ወለደ ዋላ እውን ገጽካ ኣይረኣዮን፣ ኣይጸገበካን እውን። ቀልጢፉ እዩ ጠፊኡ። ኩሉ ሳዕ እየ ዝደልዮ። ክሳብ ሕጂ እውን ኣፈይን ኣእጋረይን ኣየዕረፈትን። ግን ስኢነዮ ዝወደይ እንዳበለት በቲ ናይ ባባ ነገር ኣነ እንዳተሻቐልኩ ነቦይ ክሳብ ሕጂ እኮ ኣይፈልጦን እየ፣ ርእየዮ እኮ ኣይፈልጥን እየ። ዋ ነቦኡ ከይረኣየ ዝዓቢኸ ኣሎ ድዩ ኢለ ክግረምን ነደይ ከኣ ከጨንቓን ጀመርኩ። ንሳ ግን ዝወደይ ኣነ ክንዲ ኣቦን ክንዲ ኣደን ኮይነ ምሽ ኣዕብየካ፣ ሕጂ እንታይ ትደልዮ ኣለኻ ንዕኡ፣ እንታይ ከ ክገብረልካ እዩ እንዳነብዐት ንዑ ደሊኻዮ እምበኣር ኣነ ሕጊግ ኢለ ኣዕብየካስ ንዑ ደሊኻዮ እምበኣር ሕጂ ነዚ ደልየ ዝሰኣንክዎ ኣብ ግዜ ጸገምና መሊሱ ጸገም ዝወሰኸልና ሰብሲ ሕጂ መሊስካ ደልዮ ኣለኻ ኣነ ኣይኣኽለካን ዝወደይ እንዳበለት ብስርንዛሕ እንዳነብዐት እያ ንዓይ ተረድኣኒ። ኣነ ኸኣ ከምኡ ማለት ኣይኮንኩን ማማ፣ ግድነት ኣምጽለይ ከይበልኩኽን ግን ዋላ ን2 ደቂቕ ዋላ ን1 ደቂቕ ክርእየኒ ይመጽእ እንድዩ ኢለ ዘረባ ቆልዑት ጥራሕ ትዛረባ። ወላዲት ኣደይ ግና ኩሉ ኣብ ከብዳ እንዳገበረት እታ ኣነ ዘረባ ዘለኹ ትሰምዓኒ ከም ዘላ ኩሉ ሳዕ እያ ትነግረኒ። ህይወት ግን ንናትካ ፍቓድ ከም ትሓትት ሕጂ እየ ዝርዳእ ዘለኹ። ከምቲ ተቐጺዐዮ ዝዓበኹ ከምኡ እንተዝቕጽል ነይረስ፣ ነዚ ሕጂ ኣብ ህይወተይ ኣጋጢሙኒ ዘሎ ገለ መምለጢ መውጽኢ ምኾነኒ ነይሩ። ግን ህይወት ናታ ፍቓድ ኣለዋ። ብናታ ፍቓድ ክትከይድ እንድሕር ደሊኻ፣ ብናታ ፍቓድ ትኸይድ፣ ተዘይኮይኑ ኸኣ፣ ኣነ ኣንጻርኪ እየ ክኸይድ ተልካያ ኸኣ፣ ኣንጻርካ እያ ትሰደልካ። ምኽንያቱ ንሳ ብናትካ ምርጫ ደኣ እምበር፣ ስለ ዝተቐጻዕካን ስለ ዘይተቐጻዕካን ትመርሓካ ማለት ኣይኮነን። ካብቲ ዝነበርኩዎ ናይ ኣዲስ ኣበባ ዩኒቨርሲቲ ኸኣ ነደይ ከምዚ ኢለ ይዛረባ፣ ኣነ ዩኒቨርሲቲ ኣብዚ ጸሊኤ ኣለኹ፣ ንመቐለ ክኸይድ ደልየ ኣለኹ ኢለ ተዛረብክዋ። ነደይ ከምዚ ኢለ ምዝራብ ማለት ካብኣ ክፍለ ኣይኮነን፣ ንሓንቲ ሰዓት ዋላ ከይደወልኩላ እንድሕር ውዒለ በዚ ኣዝያ ትሻቐል። ስለምንታይ እየ ዝወደይ ንመቐለ መሪጽካ ሕጂ? ኣዲስ ኣበባ ኣብ ኣፍ ደገ ገዛኻ ከሎ ትምህርትስ ርሑቕ ኣማዕዲኻ ጥምት ኢላ ገኒሓትኒ። ግን ኣይሰማዕክዋን። በቃ የዕሩኽተይ ኣብኡ ስለ ዘለዉ ንዓይ ምስኦም ኮይነ ከጽንዕ እየ ዝደሊ። ስለዚ ማማ ንዓይ እውን ለውጢ ቦታ ኮነኒ እዩ ብምባል ተዳፊረ መለስኩላ። ኣደ ኣደ ስለ ዝኾነት ግን ምስ ናተይ ዘረባ ተሰማሚዓ፣ ዝወደይ፣ ኣነ ንዓኻ ሓልየልካ ደኣ እምበር ካባይ ክትፍለ ወይ ካባይ ተፈሊኻ ገለ ነገር ክትገብር እየ ዝብል እምነት የብለይን። ግን ዝወደይ፣ ማሙቕ ናይ ኣዴኻ ከይትስእን ኢለ ኢላ ኣብ ከብዲ ዝኣቱ ዘረባ ተዛረበትኒ። ግን ኣብ ፋየር ኤጅ ዘሎ ሰብ ግድነት እዩ፣ ድምጺ ወለዱ ኣይሰምዕን እዩ። ስለዚ ደፊሩ ይኸይድ። ኣነ ኸኣ ነዚ ነገር እዚ ጽን ኢለ ሰሚዐዮ፣ ድምጺ ኣዕሩኽተይ ደኣ እምበር ድምጺ ናይ ማማ ኣይሰማዕኩን። በዚ ኸኣ እቲ ዘድልየኒ ኩሉ ማማ ቀራረበትለይ። ንዑ ሒዘ ኸኣ ናብቲ ናይ መቐለ ኣውቶቡስ ዝስቀሎ ዝነበረ ቅድም ናብኡ ከይደ ተሰቐልኩ። ኣብ መቐለ መዛኖይን ዘይመዛኖይን እንዳተዓራረኽኩ እየ ግዜ የሕሊፈዮ። ትምህርቲ ብጣዕሚ ንፉዕ ኮይነ እንዳቐጸልኩ፣ በቲ በዚ ኸኣ ዓለመይ ኣበይ በጺሓ ኣላ ኢለ ክምርምር እየ ክኢለ። ምኽንያቱ ሕጂ ኣምሲኻ ዝብለኒ የለን፣ ምስዚ ተራኺብካ ዝብለኒ የለን። ካብ ቀደሙ እውን ኣነ በይነይ ተፈጢረ ዝብል እምነት ከማዕብል ጀሚረ። ኣነ ነዚ እምነት እዚ፣ ነዚ ኣተሓሳስባ እዚ ካብ ኣደይ ኣይተቐበልክዎን። ስለዚ ኣነ ነዚ ይቕበሎን እየ ክብል ዋላ ኣዝዩ ኣሸገረኒ። ከምቲ ኣደይ ቀጺዓ፣ እዚ ትግበሮ፣ እዚ ግበሮ፣ ከምዚ ምግባር ከምዚ ዘስዕብ፣ ስለዚ ከምዚ ግበር እሞ ከምዚ ክስዕበካ እዩ ትብለኒ ነበረት። ኩሉ ኣብነታት ካብ ኣእምሮይ ተደምሲሱ፣ በቃ ኣነ ሓድሽ ሰብ እየ ኢለ ምስቶም መዛኖይን ዘይመዛኖይን ዝበልኩኹም ጉዕዞይ ይቕጽል። ንሳቶም ከኣ ካብቲ ዩኒቨርሲቲ ወጺኦም ድሕሪ ናይ ትምህርቲ ግዜኦም ናብ ሓደ ቦታ እዮም ዝኸዱ ነይሮም። እዚ ቦታ እዚ ንዓይ ሓድሽ ቦታ ስለ ዝኾነ፣ ዋላ ሓንቲ ምሳኹም ኮይነ ክርኢ ኢለ ደድሕሪኦም እየ ዝኸይድ ነይረ። ካብኡ ናቶም ቦታ ምስ ረኣኽዎ፣ ካብቲ ኣደይ ዘይትፈትዎ ቀዳማይ ኮይኑ ጸኒሕኒ። እሱ ኸኣ እንዳ ባር። እንዳ ባር ጥራይ ግን ኣይኮነን፣ ውሽጢ ውሽጢ እውን ብዙሕ ዝካየደሉ ሰፈር ኮይኑ ጸኒሕኒ። ኣብቲ ቦታ እቲ ኸኣ ምስ ኣዕሩኽተይ እንዳዕለልኩ፣ ምስቲ ዓው ኢሉ ደርፊ ዝተወልዐ ኸኣ እንዳሳዕሳዕኩ፣ እው እዚ ህይወት ክጥዕም፣ ማማስ ተጋግያ ማለት እዩ፣ ኣይትፈልጦን እያ እዚ ህይወት ኢለ ምስ ኣዕሩኽተይ ዓው ኢለ ክዛረብ፣ እንታይ ኢኻ ትዛረብ ዘለኻ፣ ደሓን ዲኻ እንዳበሉኒ፣ ኖ ኖ ማማ ዋላ ሓንቲ ተረድኣታን ይብለካ ዘለኹ፣ እዛ ህይወት እዚኣ ኣይተረድኣታን እንዳበልኩ ክስዕስዕ፣ በቃ ዓለመይ ክርኢ ጀመርኩ። ምስኣቶም ምኻድ ምስ ቀጸልኩ ኸኣ፣ ከምቲ ንሳቶም ዝበልዕዎ ዝነበሩ ቆጽሊ ዝመስል ደትክኽዎ ዝነበሩ ሽጋራን ምስኣቶም ኮይነ ከትክኽን ክበልዕን ጀመርኩ። እዋይ ክጥዕም እንዳበልኩ፣ ኣእምሮኻ ዘንቅሕ እዩ። ንመጽናዕቲ ዋላ እኮ ይሕግዘና እዩ። እዚ ሽጋራ እሞ መግቢ ከማንሲ ኣይተህልኽን ኢኻ ጽቡቅ ጌርካ። ንሳቶም ከኣ እንዳሰሓቑ፣ ኣይ ኣታ ስኻ ፍሬሽ እንዲኻ ኮንካ፣ ደሓን ግደፍ ግደፍ ኢልናካ ምስማዕ እንዲኻ ኣቢኻ፣ ጸገም የለን ፈትኖ። እምበር ሽጋራ ስለ ዝሰሓብካን ጫት ስለ ዝቐሓምካንሲ ህይወት ጥዑም እዩ እምበኣር እንዳበሉ እንዳስቀርቆሩ እዮም ዝምልሱለይ። ኣነ ኣብዚ ሕጂ ሰዓት ኮይነ ክጥምቶ ከለኹ፣ የዕሩኽተይ ንዓይ ንኽጎድኡ ዘይኮኑስ፣ ግን ናይ ወልፊ ግዙኣት ኮይኖም ስለ ዝነበሩ እዮም። በቲ ሓደ ሸነኹ ኸኣ፣ እዞም ኣዕሩኽተይ ንዓይ እዚ ነገር እዚ ተዘይርእዩኒ ነይሮም፣ ንዓኣቶም እውን ከምኡ ከብሎም ኣይምኸኣልኩን። ሕማቕ ዕርክነት ንጽቡቕ ልማድ የጥፍኦ እዩ ዝብል እዩ ኣብ ህይወተይ ተኻይዱ። እወ፣ ባዕለይ ነዞም ከምዚኣቶም ዝበሉ የዕሩኽ ብምግባር ንነፍሰይ ናብ ሲኦል እየ ደርብየያ። እቲ ዝቑሕሞን ዝነበርኩን ደትክኾ ዝነበርኩን ሽጋራ ኣብ ጸጽባሕ እንዳማዕበለ እዩ መጺኡ። ኣነ ነዚ ነገር እዚ ቅድሚ መግቢ በሊዐ ኣይፈልጥን እየ፣ ግን እንታይ ኮይነ ሕጂ መግቢ ይኣብየኒ ኣሎ? ስለምንታይ ከ ንዕኡ የቐድሞ ኣለኹ? ብምባል ናብ ዘይፈልጦ ወልፍን ስምዒትን ከእትወኒ ጀመረ። ነፍሰይ ናይዚ ግዙእ ኮይነ ምስ ረኸብክዋ፣ ትምህርተይ ብግቡእ ክገብር ኣይከኣልኩን። እቲ ምንታይ፣ ንትምህርተይ ብዙሕ ተገዳስነት ክህቦ ወይ ግዜ ክፈልየሉ ኣይከኣልኩን። ዘረባይ ሃተውተው፣ ኣብ ዝወዓልካ ውዒልካ ብዛዕባኡ ምዝራብን ጥራይ ኮይኑ፣ እውይ፣ ኣነስ እንዳበልኩ እየ ዝነብር ነይረ። ካብቲ ሽዑ ሰዓት ኣትሒዘ እየ ኸኣ ኣነ ንትምህርቲ ዘይኮነስ፣ ነቲ ኣትየዮ ዘለኹ ህይወት ከመይ ገይረ ክወጽእ ከም ዘለኒ ዝሓስብ ዝነበርኩ። ግን ቀልጢፈ ክወጽእ ኣይከኣልኩን። ምኽንያቱ፣ እዚ ናይ ወልፊ ነገር ከም ትፈልጥዎ፣ ካብታ ንኽትኣትዋ ዘላ ግዜ ንኽትወጸላ ዘለካ ግዜ ኣዝዩ ስለ ዝነውሕ። ኣብዚ ግዜ እዚ ሓንቲ ካብቲ ባር ከተናግፈኒ ኢላ ምሳይ ተማሃሪት ዝነበረት ጓል እያ ዝመጸትኒ። ብኣኣ ድማ እየ ክሳብ ሕጂ ናብቲ ህይወት ተመሊሰ ዝነብር ዘለኹ። እታ ጓል ተዛራቢት ኣምሓርኛ እያ። ትውልዳ ኣብ ኢትዮጵያ እዩ። ግን ኤርትራውያን ብጣዕሚ እያ ትፈቱ። እዚ ኩሉ ካብ ዕላላ እየ ሰሚዐዮ። ምስኣ ክስበር እዩ ዘይበሃል ምሕዝነትን ካብኡ ሕልፍ ኢሉ ድማ ናብ ፍቑራት ገጽና ኢና ተጸጋጊዕና። እዛ ኣፍቃሪተይ ንዓይ ንኽትብል ናብ ባር ኣትያ ብብዙሕ ነገር ተሸሚመ ከለኹ ካብኡ ከተናግፈኒ እያ መጺኣ። ኣነ ግን ምስማዕ ኣብየያ። ምኽንያቱ እቲ ሒዘኒ ዝነበረ ወልፊ ባዕለይ እየ ዝፈልጦ። እንተ ገዲፈዮ ርእሰይ ከመይ ከም ዝኸውን፣ ኣካላተይ ከመይ ከመይ ከም ዝጠዋወ ስለ ዝፈልጥ። ኣነ ነዚ ግዜ የድልየኒ እዩ። ስለዚ ብሓንሳብ ጠጠው ከብሎ ኣይክእልን እየ ብምባል ኩሉ ሳዕ እየ ዝካታዓ ነይረ። ዘይነበረኒ ጭንቀት፣ ዘይነበረኒ ምንጽርጻር ከማዕብል ጀመርኩ። በዚ ኸኣ ነደይ ምድዋል ኣቋሪጸ፣ ትምህርቲ ብግቡእ ክሕዞ ስለ ዘይከኣልኩ፣ ንዕኡ ገዲፈ ኸኣ ናብ ሓደ ስራሕ ኣትየ። ኩለን እተን ዝሰራሕክወን ንናይ መስተን ንናይ ሓሽሽን ክገብረን ጀመርኩ። ንኣደይ ከማንስ ኣይዘከርክዋን። እዋይ፣ እዚ ሓሽሽን እዚ መስተንሲ ካን ነደይ ክሳዕ ዝርስዕ ገይርኒ። ነታ ዓለም ክጽልምታ ዝወለደትኒ ኣደይሲ ከምኡ ክገብራ፣ እዚ ዘይከውን እዩ ብምባል ኣነ ብኸመይ ክወጽእ ከም ዘለኒ ክሓስብ ጀመርኩ። እንተኾነ ግን ዓቐበት ኮይኑኒ ክወጽእ ኣይከኣልኩን። መዓልታት እናተቖጽሩ ነዊሕ ግዜ ከምዚ ኢለ ጸናሕኩ። ኣፍቃሪተይ ከይደኸመት ነዚ ነገር እዚ እንተ ብናይ ሳይንቲስት ድዩ እንተ ብባህሊ ድዩ ብኹሉ ነገር ፈቲናያ፣ ግን ኣይተዓወተትን። ኣብ መወዳእትኡ ከምዚ እያ ዝበለትኒ፣ "ንስኻ ንዓይ ኣይተፍቅረኒ ኢኻ ማለት እዩ። ንስኻ እተፍቅሮ ነቲ ወልፍኻ፣ ነቲ ሓሽሽካ፣ ነቲ መስተኻ ኢኻ ተፍቅሮ። ንዓይ ኣይተፍቅረኒ ኢኻ። የፍቅረኪ እየ ኸኣ ኣይትበለኒ፣ ኣይትሓስወኒ" ኢላ ገዲፋትኒ ወጸት። ኣነ ኣብ ህይወተይ ንሰብ ንኽፉእ ዓዲመ ኣይፈልጥን እየ። ነዛ መሓዛይ ግን፣ ነዛ ኣፍቃሪተይ ዝብላ፣ ብዙሕ ግዜ ነቲ ኣነ ዝርእዮ ዝነበርኩ ጽዩፍ ስእልታት ከርእያ ዝጀመርኩ። እዚ ኩሉ ኸኣ ከምቲ ትርእዮ ዘላ ምሳይ ከምኡ ኮይና ንኽትነብር እየ ዝዕድማ። ግን ንሳ ነዚ ርኹስ ዝኾነ ሓሳብ ኣይትቕበሎን እያ ነይራ። ምኽንያቱ ኣቦኣ ከምዚ ነገር እዚ እንድሕር ሰሚዑ ከም ዘየንብራ ስለ ትፈልጥ። ኣቦኣ ኣዝዩ ንፉዕ ሰብኣይ እዩ። ካብቶም ኣለዉ ዝበሃሉ ሰብ ትካላት ኣብ ኢትዮጵያ እዩ። ብኸምኡ ኸኣ እዩ ናብቲ ዝመረጸቶ ክትመሃር መታን ናብ መቐለ ዘምጽኣ። ኣደይ እዚ ነገር እዚ ተሰሚዓ ብህይወት ክትቅጽል ዘለዋ ተኽእሎ ኣዝዩ ታሕቲ እዩ። ምኽንያቱ ኣደይ የዕራፊ ብርካ ጌራ ስለ እትርእየኒ፣ ልክዕ ከም ምርኩሳ ጌራ ስለ እትርእየኒ፣ ካባይ ከምዚ ክትጽበ ኣይትኽእልን እያ። ስለዚ ኣነ እንታይ ክገብር ኣለኒ ኢለ ብውሽጠይ ክሓስብ ጀመርኩ። እዛ ኣፍቃሪተይ ብሰንኪ ወልፍታተይ ጸሊኣትኒ ካባይ ክትፍለያ ትደሊ ደላ። ኣደይከ? እዛ ኣብ ካልእ ክበጽሓላ ኢላ ዘይንሳ መሲላ ዘዕበየትኒ፣ ሕጂ ኣብ ከምዚ ነገር ክትርእየኒ ከላስ፣ ከምዚ ኣፍቃሪተይ፣ ዋ፣ ህይወተይ እኮ ይዓቢ፣ ጥዕናይ እኮ ይዓቢ ኢላ ገዲፋትኒ ዝኸደት ኣደይ፣ ህይወተይ እኮ ይዓብየኒ፣ ጥዕናይ እኮ ይዓብየኒ ኢላ ገዲፋትኒ ናብ ዓዲ ዝገሄራ፣ ብሰንኪ ናተይ ጓሂ እንተኸደት፣ መን እዩ ሽዑ ክሕተቶ? ዋላ ንሰብ ተዘይፈራሕኩስ ንኣምላኽ እባ ክፈርሕ ብምባል፣ እዚ ነገር እዚ ከመይ ገይረ ከቋርጽ ከም ዘለኒ ብኣእምሮይ ኩሉ ሳዕ ከየዕረፍኩ ዝሓስብ። ካብዚ ህይወት እዚ ክወጽእ ኢለ ክሓስብ ሓምሻይ ዓመተይ እየ ገይረ ዘለኹ። ሕጅስ ይኣኽለኒ እባ እንዳበልኩ ነዛ ኣፍቃሪተይ ክሓታ ከም ዘለኒ፣ ካብኣ ድማ ገለ ሓሳብ ተወሰድኩ ኣይፍለጥን እዩ፣ ገለ ኸኣ እንተምለጥኩ ኢለ ነዛ ናተይ ኣፍቃሪተይ ክሓታ ወሰንኩ። እንተኾነ ግን እዛ ኣፍቃሪተይ ኣብቲ ዝገደፍክዋ ኣይጸንሐትንን። ናብቲ ንመሃረሉ ዝነበርና ዩኒቨርሲቲ ብምኻድ፣ እቲ ናታ መደቀሲ ይፈልጦ ስለ ዝነበርኩ፣ ንመሓዙታ ጸዊዐ፣ ናብታ ኩሉ ሳዕ ንራኸበላ ቦታ ክትመጸኒ ከም ዘለዋ ክሕብራለይ ነገርክወን። ንሳተን ድማ ትቕብል ኣቢለን፣ ገሊኤን እንዳሰሓቓ፣ ገሊኤን ድማ ብዘረባ እንዳሸምጠጣ፣ "ንሳ ደኣ ኣበይ ክትረኽባ ሕጂ? ብግዜኣ እንዲኻ ተጻዊትካ" ኢለን መለሰናለይ። ኣነ ኸኣ እንታይ እየን ዝብላ ዘለዋ ብምባል ከነጽራለይ ሓተትክወን። እተን መሓዙታ ኸኣ ኣቦኣ ጸዊዑ ከም ዝወሰዳ፣ ካልእ ኸኣ እንተዘይተጋጊና መርዓ ገለ ትብል ነይራ ብምባል ነገራኒ። ኣነ እንታይ እየን ዝብላኒ ዘለዋ? እዛ ንዓመታት ሙሉእ መጓዕዝተይን ኣፍቃሪተይን መሓዛይን ዝነበረት ጓልሲ ከመይ ገይራ ሕጂ ኸይዳ? ዋእ፣ ንዓባ ዝሓወይ ኣይትጋገ ኢለን ብኣምሓርኛ፣ ገሊአን ከኣ ብትግርኛ መለሰናለይ። ኣነ እንታይ ተጋግየ? ካብ ጌጋይ ክእርም ስለ ዝበልኩ ተጋግየ ምባል ድዩ? ብምባል ሓተትክወን። ሓንቲ ካብኣተን ሽዑ፣ "ኖ ኖ ብራዘር፣ ከምኡ ከይኮነን፣ ግን ከምቲ ንሳ ተዕለና ዝነበረት ንስኻ ብጣዕሚ ዘይትሰምዕ ሰብ ኢኻ። ምኽንያቱ ንሳ ዘይትደልዮ ነገር ትገብር እንድሕር ኣለኻስ ከመይ ገይራ እያ ኸ ንሳ ክትመርጸካ ትኽእል? እስከ እስኻ ኸ ብሕልናኻ እስከ መልሰልና።" እወ እዛ ሓፍተይ፣ ጽቡቕ ክትህሉ ትኽእል ኢኺ፣ ግን ኣነስ ሕጂ ተረዲእኒ። ነዚ ዝገብሮ ዝነበርኩ ንዓኣ ጥራይ ዘይኮነስ ነታ ዒሕ ፍንጭሕ ኢላ ዝወለደትኒ ኣደይ እውን ዝሃሲ ኮይኑ ስለ ዝተረዳእኹ እየ እኮ ተመሊሰ። እምበር ከምዚ ተዓባብያይ ስለ ዝነበረ ኣይኮነን እኮ። ኣጋጣሚ ግን የዕሩኽ ኣነ ኣይጸበቕኩን። ናብ ዘይለመድክዎ ሓድሽ ቦታ ስለ ዝኸድኩ እየ እዚ ኩሉ ነገር ንዓይ ኣጋጢምኒ። እምበር ፈትየ ዝኣተኹ ኣይኮነን በልክወን። ንሳተን ግን ፈትየ እዋእ ኢለን ካዕካዕ በላ። እታ ሓንቲ መሓዘአን ካብኣተን ልቦና ዘለዋ ትመስል ብጸጋማይ ኢደይ ሒዛ ናብ ካልእ ቦታ ወሰደትኒ። ኮፍ ኣቢላ ኸኣ እቲ ዝኾነ ነገር ኩሉ ነገረትኒ። ንሳ ንዓኻ ትጽበየካ ነይራ እያ። እቲ ገዲፋትካ ክትመጽእ ከላ ምሸት ምድሪ እንታይ ስለ ዝበልካያ እስከ ንገረኒ፣ ሽዑ ክምልሰልካ እየ ኣነ ኢላ ብሕቶ ኣዋጠረትኒ። ኣነ ነቲ ነገር እቲ ኣዝየ ሓፊረሉን ተጣዒሰሉን እየ። ምሳይ ክትድቅስ እየ ነጊረያ። ንሳ ግን ምርጫኣ ስለ ዘይነበረን ኣቦኣ ድማ ነዚ ነገር ተሰሚዑ ሓንቲ ለይቲ ከም ዘየሕድራ እዚ ኩሉ ነገር ኣጥቢቓ እያ ነጊራትኒ። ኣነ ግን ክሰምዓ ኣይከኣልኩን። በቲ መደንዘዚ ዝኾነ ሓሽሽ ስሒበ ስለ ዝነበርኩ፣ በቲ ኸኣ እቲ ሽጋራን እቲ ጫትን ኣርሲንኒ ነይሩ። በቃ ንኹሉ ነገር ሓዲሽኒ፣ ኩሉ ብሓንሳብ የእትዮ። ስለዚ ተጋግየ፣ ብጣዕሚ እየ ተጋግየ። ሕጂ ኸኣ ካብዚ ህይወት እዚ ከምልጥ ስለ ዝደለኹ እየ ክረኽባ ኢለ መጽየ። ንስኻትክን ግና ካልእ ነጊርክናኒ። መዓስ እያ ግን ከይዳ? በጃኺ ንገርኒ ኢለ ኣብ ብርካ ተንበርኪኸ ተዛረብክዋ። ንሳ ኸኣ ቅድሚ ወርሒ ኣቢላ እያ ከይዳ። እንታይ ደኣ እየ ዝገብሮ? ምስ መን ደኣ እየ ክነብር? እንዳበልኩ ብንብዓት ተነኽነኽኩ። እዛ መሓዛኣ፣ ኣጆኻ፣ ዋእ፣ ወዲ እንዲኻ፣ እስከ ትብዕ በል። ንሳ ተገደፈትካስ ካልኦት ኣዋልድ የለዋን ድየ? እዚኣስ ሓራይ ብሰንኪ ጌጋኻ ክትጽመመካ ስለ ዘይከኣለት ነቦኣ ጸዊዓ ውሰደኒ ኢላቶ ከይዳ። ንስኻኸ ምርጫ የብልካን ድዩ ኣብ ህይወት? እንዳበለት ከተትብዓኒ ጀመረት። እቲ ብሽጋራን ብኻልኦት ወልፍታትን ተዓብሊኹ ዘሎ ገጸይ እንዳረኣየት ከመይ ገይራ እያ ትባዕ ትብለኒ ዘላ? ከመይ ገይራ እያኸ ከም ዝቕጽል ትነግረኒ ዘላ? ቁርብተይከ ኣብ ገጸይ ዘሎ ምልክት ከርእያ ኣይክእልን ድዩ? ኢለ ምስ ውሽጠይ ክዛረብ ጀመርኩ። ንሳ ኸኣ ኣነ ካብ ቅድም ኣትሒዘ ክርእየካ ከለኹ በለትኒ። ኢለ ኣዚኻ ጽቡቕ ወዲ ኢኻ። ሕጂ ኸኣ በዚ ኣነ ዝርእዮ ዘለኹ ምስልኻ ዘይኮነስ በቲ ናይ ቅድም ስለ ዝርእየካ ዘለኹ እየ። ብኸምኡ እየ ኸኣ ትብዓት ዝህበካ ዘለኹ። ክትቅጽል ከኣ እትኽእል መንእሰይ ኢኻ። ሕጂ ኸኣ ተስእ፣ ካብቲ ዘለኻዮ ተስእ በለትኒ። ኣነ መን እያ መጺኣትኒ? መልኣኽ ድያ? ኣብ ልበይ ዘሎ ከተንብቦ ትኽእልሲ መን ስለ ዝኾነት እያ ንሳ? ኢለ ሕጂ እውን ምስ ውሽጠይ ክከራኸር ጀመርኩ። ብውሽጠይ ከምዚ እናሓሰብኩ ንዓኣ ግና ይሰምዓ ነበርኩ። ስለዚ እንታይ ክገብር ኣለኒ ኢለ ሓተትክዋ። ንሳ ኸኣ ካብዚ ህይወት እዚ ጨኪንካ ውጻእ፣ ተዘይኮይኑ ንሱ ክጭክነልካ እዩ። ናይዚ ህይወት እዚ መጨረሻ ኸኣ ሕማምን ሞትን ጥራይ እዩ በለትኒ። ኣቦ እንተሰኣንኩ ድሌታተይ ግና ስኢነ ድየ? ነደይ ከ ዘይርኢ? ኣደይ ዒሕ ፍንጭሕ ኢላ ክትወልደኒ ጥራይ ዘይኮነስ መሊሳ እውን ከተንብረኒ ኣይኮነትን ድያ መሬት ክሳዕ ዝጽልምታ ትሰርሕ? ስለምንታይ ከ ነደይ ዘይጥምታ? ብምባል ሕልናይ ክቕስቅሶ ጀመርኩ። እዚ ወልፊ እዚ ኣይትኣምኑንን ኢኹም፣ በየን በኒንለይ ኣይፈልጥን እየ። ቀልጢፈ ኩሉ መነኽዎ፣ ጸላእክዎ ኸኣ። ከምዚ ንዓይ ኣብ ህይወተይ ዘጋጠመኒ ነቶም ኣብ ከምዚ ናተይ ህይወት ዝነበርኩም ከኣ ይለውጠልኩም። እዚ ናተይ ምኞትን ጸሎትን እዩ። ነደይ ንኸባቢ 3 ወርሒ 4 ወርሒ ጠፊኣያ ስለ ዝነበርኩ ምስ ደወልኩላ ኣደይ ተመስገን ኢላ ዘይጸገበት ከምዚ ልክዕ ሞይተ ዝነበርኩ እሞ ዝተሳእኹ ከምኡ ዓይነት ኣቀባብላ እያ ተቐቢላትኒ። ኣደይ ኣነ ኣይትሓዝለይ፣ ከምዚ ዓይነት ህይወት ኣጋጢሙኒ ነይሩ ኢለ ኸኣ ብሞባይል ከዕልላ ጀመርኩ። እዚ ዕላል እዚ መጺኻ ክትቅጽለለይ ኢኻ ብምባል ከኣ ኣብ እዝነይ ዓጸወትኒ። ካልኣይ ሳዕ ከኣ ባዕላ ደዊላ፣ እዚ ወደይ ኣምላኽ ይረዲእካ ብምባል ክመጽእ ከም ዘለኒ ነገረትኒ። ከምዚ እናበለትኒ እንዳተዘራረብና ከለና ግን ርእሰይ ምቁጽጻር ኣብዩኒ ናብ መሬት ወደቕኩ። እቶም ምሳይ ዝነበሩ ሰባት ተሰኪሞም ናብ ሕክምና ወሰዱኒ። ሕክምና ኸኣ እቲ ዘድልየኒ ንዓይ ፈርስት ኤድ ሂቦም ኣተስኡኒ እሞ፣ እንታይ ኢኻ ኾንካ? እንታይ ጸሊእካ? ብምባል ክሓቱኒ ጀመሩ። ርእሰይ ከምኡ ዓይነት ምዝዋር ኣጋጢሙኒ ይፈልጥን እዩ። ዘይርነይ ወዲቐ፣ ክቆጻጸሮ ስለ ዘይከኣልኩ ማለት እዩ ብምባል መለስኩሎም። ሕቶኦም ድሕሪ ምቕጻል፣ መስተ ትሰቲ ዲኻ? ሽጋራ ገለ ተትክኽ ዲኻ? ኢሎም ደጊሞም ሓተቱኒ። ኣነ ኸኣ፣ እወ፣ የትክኽ ነይረ፣ ግን ቅድሚ ገለ ሰሙናት ገዲፈ እየ፣ ኣቋሪጸ እየ ኢለ ተዛረብክዎም። ንሳቶም ከኣ፣ እሞ ብብዝሒ ዲኻ ትሰቲ ነይርካ ዋላስ ውሑድ? እቲ መጠን ክንፈልጦ ሰደልና እያ ኢሎም ሓተቱኒ። ኣነ ኸኣ፣ በቃ ከም መግቢ እየ ዝሰትዮን ከም መግቢ ኸኣ የትክኾ ነይረ ኢለ መለስኩሎም። ትቕብል ኣቢሎም፣ እሞ ርእስኻ ጽሩሩ ኢልካ ዘይኮነስ ኢፌክት ጌርካ ኣለኻ። ናትካ ሓሞት፣ ናትካ ሳምቡእ ከኣ ንእሽተይ ኢፌክት ገይረን ኣለዋ ብምባል መለሱለይ። ሓሞትን ሳምቡእን ደኣ እንታይ ኣራኺብዎ ብምባል ገረመኒ። ናይ ሳምቡእካ ደሓን ከይናታት ኣሎ፣ መርፍኣት ኣሎ ዝውጋእ። እንተኾነ ናይታ ሓሞት ግና ንሕና እውን ገሪሙና እዩ። መስተ ዝሰትዩ ሰባት ብብዝሒ ከምዚ ኣየጋጥሞምን እዩ። ግን ናትካ ሃለኽለኽ ምባል ድዩ ካልእ ድዩ ዋላ ሓንቲ ክትርድኣና ኣይከኣለትን። ተነፊሓ ኣላ። ስለዚ ንዓኣ መጥባሕቲ ጌርና ከነውጽኣ ኢና ብምባል ተዛረቡኒ። ኣነ ነቲ ንሶም ዝብሉኒ ዘለዉ እንታይ እዮም ዝብሉ ዘለዉ? ሕጂ ኸ መጥባሕቲ እቲ ኣብ ወዲ 12 ዓመት 13 ዓመት ከለኹ ዝገበርክዎ ሕጂ ኸኣ ካልኣይ ሳዕ መጥባሕቲ ክገብር? እዋይ ኣነ ዝረኽቦ እንዳበልኩ ነዚ ዝብሉኒ ዘለዉ ተሰማሚዐ ኣተኽዎ። እቲ ገንዘብ ነደይ ምስ ነገርክዋ ኣብ ኢዳ ዋላ እኳ ኣይትሓዞ፣ ግን ጥዕናኻ ይዓብየኒ ዝወደይ፣ መጥባሕትኻ ደኣ ግበር፣ ኣነ እውን ክመጻካ እየ፣ ስራሕ ፍቓድ ኢላ ክመጻካ እየ ዝወደይ ኢላ መልእኽታ ሰደደትለይ። ካልኣይ ጭንቂ ዝኾነኒ እዚ ኣሽሓት ገንዘብ ካበይ እያ ማማ ክትከፍሎ ሕራይ ኢላቶም ኢለ ምስ ነብሰይ ክዘራረብ ጀመርኩ። ቅድሚ ናብቲ ናይ መጥባሕቲ ክፍሊ ምእታወይ ነዛ ኣፍቃሪተይ እስከ ክድውለላ፣ እንተለዓለትኒ ኣይፍለጥን እዩ። እንተለኹ ክመጸኪ እየ ክብላ፣ እንተዘየለኹ ኸኣ ከምዚ ኸማይ ተመርዓዊ ክብላ ብምባል ደወልኩላ። ተቐቢላትኒ። ናታ ድምጺ ግን ሓንቲ ኣይሰማዕኩን። ኣነ ኸኣ በቲ ዝርድኣ ቋንቋ ገይረ ተዛረብክዋ። ይቕሬታ፣ ኣነ ናትኪ ኣፍቃሪ ኣይኮንኩን። ሕጂ ግና ክኸውን ድሉው እየ። ኣበይ ከም ዘለኺ ንገርኒ በጃኺ። ሕጂ ኣብ ናይ መጥባሕቲ ክፍሊ እየ ዝኣቱ ዘለኹ። ንፍቕርና ክመልሶ ናብ ዘይኣትዎ ጉድጓድ ሕጂ የብለይን እንዳበልኩ ክምሕለላ ጀመርኩ። ንሳ ግን ሓንቲ ድምጺ ሂባትኒ። ኣይትሓዘለይ። ኣነ ንዓኻ ዝኸውን ሰብ ኣይኮንኩን። ንስኻ ንዓይ ዋላ እኳ ትግባእ ሰብ እንተኾንካ፣ ግን ንዓይን ንዓኻን ዝፈላሊ ሓሳብ ባዕልኻ ኢኻ ኣምጺእካ። ኣነ ካብዚ ህይወት እዚ ንኽትወጽእ ክንደይ ዓመት ዘይጸዓርኩ፣ ምሕጋዝ ግን ኣቢኻኒ። ስለዚ ኣቦይ ዝበለኒ ነገር ክገብር ተገዲደ። ኣቦይ ካብ ቅድም ንዓይ ዝኾነኒ ናይ ደገ ሰብ ከም ዘሎ ነጊሩኒ ነይሩ። ናተይ ምርጫ ክሳዕ ዝነግሮ ግን ይጽበ ነይሩ። ስለዚ ናቱ ምርጫ ገይረ ኣለኹ። ድሮ እኳ ካብ ዝምርዓው ሕጂ ራብዓይ ወርሐይ፣ ሓምሻይ ወርሐይ ይቖጽር ኣለኹ በለትኒ። ኣነ ጠላም ከይብለኪ ጠላም ኣይኮንክን። ክትገብርዮ ዝግብኣኪ ኣብ ሰዓትኪ ጌርኪ ኢኺ። ግን ኣነ እንተለኹ ብህይወት ክመጻኪ፣ ተዘየለኹ ኸኣ ወደሓንኪ ክብለኪ እየ ደዊለልኪ በልክዋ። ኣበይ ዲኻ ዘለኻ? በለትኒ። ኣነ ሕጂ መጥባሕቲ ይኣቱ ኣለኹ። ሓሞትካ ተነፊሓ ስለ ዘላ መጥባሕቲ ክትገብር ኣለካ ተባሂለ ኣለኹ። ሕጂ ንዓኺ ዝረኽበኪ ኮይኑ ከማን ኣይተሰማዓንን፣ ግን እንተለኹ ክረኽበኪ ክመጽእ እየ በልክዋ። መቸም ኣምላኽ ኣለኻ እንተ ኢልካ ሕጂ እውን ንኻልኦት ሰባት ትምህርቲ ኢኻ ትኸውን። ስለዚ ኣምላኽ ረዲእኒ። ድሕሪ ናይ ነዊሕ ሰዓታት ከኣ መጥባሕቲ ተገይርለይ ናብቲ መነቓቕሒ ቦታ ዝበሃል ናብኡ ከይደ ዓራት ሓዝኩ። ኣደይ ከምቲ ዝበለትኒ ስራሕ ኣፍቂዳ ምስ መጸት ድሮ ኣነ ወዲኤ እየ ጸኒሐያ። ስለዚ ሒዘካ ክኸይድ ኣለኒ ገዛ ዝወደይ፣ ዋላ ሓንቲ ትገብሮ ነገር የብልካን ኣብዚኣ ብምባል ሒዛትኒ ናብታ ዝዓበኹላ ገዛና ተመለስኩ። እቲ ትምህርተይ ክቕጽል ከኣ ዕድል ተዋህበኒ። ተማሂረ ከኣ ስኮላርሺፕ ረኺበ ናብ ዓዲ ጥልያን፣ ካብ ዓዲ ጥልያን ከኣ ናብ ዓዲ እንግሊዝ ተሰጋገርኩ። ኣብኡ ከኣ እቲ ዝለዓለ ትምህርቲ ወዲኤ፣ በቲ ዝወዳእክዎ ዓውደ ትምህርቲ ምስ ጸዓዱ እንዳሰራሕኩ ይነብር ኣለኹ። ብዙሓት የሕዋተይን ደቀይን ዝኾኑ ድማ ኣብ ከምዚ ህይወት እንዳረኣኹ ትም ክብል ኣይከኣልኩን። ኣብዚ ኩሉ ዘውደቐኒ ነገር ሓንቲ ነገር እያ። ንሱ ኸኣ ስለ ዘፍቀርኩ እዩ። ፍቕሪ ንሰብ ጥራይ ድመስሎም ዝኾነ ሰብ። ሕጂ ግን ፍቕሪ ምስ ዝኾነ ሰብ ዘይኮነስ ፍቕሪ ምስ ነገራት እውን ኣሎ እዩ። ሓሽሽ ኣፍቂረ፣ ፖርኖግራፊ ኣፍቂረ፣ ጫት ኣፍቂረ፣ መስተ ኣፍቂረ። እዚ ኩሉ ግን መዓስ እዩ ዝርድኣካ? ክቐትለካን ክሓርደካን ክጅምር ከሎ ጥራይ እዩ። ናይ መወዳእታ ዘረባይ፣ ህይወት ብዙሕ ምርጫ እያ ኣርኢያትኒ። የዕሩኽ ክመርጽ፣ መጽሓፍቲ ዝደለኹዎን ዘይደለኹዎን ክመርጽ፣ ስእልታት ጽዩፍን ጥዑይን ክርኢ፣ እዚ ኩሉ መሪጸ እየ። መስተ መሪጸ እየ፣ ጫት መሪጸ እየ። ሓደ ክርድኣና ዘለዎ ነገር ግን፣ ንሱስ ንዓኻ መሪጽካ ድዩ ዝብል እዩ። ንሱ ንዓኻ ክመርጸካ ኣይክእልን እዩ። ንዓኻ ክሓርደካን ንዓኻ ክቐትለካን ጥራይ እዩ ዝኽእል። ስለዚ የሕዋተየ፣ እዚ ምኽሪ እዚ ንዓኻትኩም ከብጽሓልኩም ይደሊ። ኣብዚ ሕጂ ሰዓት ኣነ ኣቦ ሰለስተ ቆልዑት እየ። ምስ ሰበይተይ ሓዳረይ ከኣ ብጣዕሚ ጥዑም እዩ ዘሎ። እዚ ግን መዓስ እዩ? ንስኻ ንሓሽሽ ክትቆጻጸሮ ከለኻ እዩ። ተዘይኮይኑ ንሱ ንዓኻ ክቆጻጸረካ እንተጀሚሩ፣ ርእስኻ ኣደንዚዙ ናብ ዘይትፈልጦ መንገድን ደሓር ከኣ ናብ ዘይትወጾ ጸልማትን እዩ ዘእትወካ። ጽን ኢልኩም ስለ ዝሰማዕኩምኒ የቐንየለይ።